መርሓባ የሕዋተይ፣ ኣብ ዘዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ ብኩዊዝ ክጅምር እየ። መን ኣየናይ ሃገር እዩ ዝበዝሐ ኢንሹረንስ ዘለዎም? ኣየኖት ሰባት ካብ ኣየናይ ሃገር እዮም ዝበዝሐ ኢንሹረንስ ዘለዎም እንድሕር ኢልና፣ እዚ ከዓ እንታይ እዩ? ኣብ ታሕቲ ጸሓፉለይ ከይሰማዕኹሞ እቲኣ መልሲ እሞ፣ ጀርመን እያ። ጀርመናውያን ብጣዕሚ ዝኾነ ነገር ሴፍ ክገብርዎ እዮም ዝደልዩ። ማለት ዝኾነ ሽግር ኣብ መጻኢ ከጋጥሞም ስለ ዘይደልዩ፣ ያ፣ ዝተፈላለየ ኢንሹረንስ ኣለዎም ንዝተፈላለየ ምኽንያታት ማለት እዩ። እዚ ግን ኩሉ ግዜ ከምኡ ሰብ ክሓተና ከሎ ኣብ ከምዚ ኢንሹረንስ ዕፀው ወይ ከምዚ ኢንሹረንስ ግበር ክትብለና ከሎ እንታይ ክንብል ኣለና? ናይ ብሓቂ የድልየና ድዩ? ሓደ ካብቲአን ኣገደስቲ ኢንሹረንስ ከዓ ዓይነት እየን ሬሹትስፈርሲሸሩንግ ዝበሃል ኣሎ። እዚ ከዓኒ ብሕልፊ ኣብ ጀርመን እዩ ዘሎ እምበር ኣብ ኩሉ ሃገር ናይ ኤውሮጳ ኣሎ ማለት ከዓ ኣይኮነን። ኣብ ጀርመን ግን ፍሉጥ እዩ፣ ናይ ጀርመን ፕሮዳክት እዩ። ሬሹትስፈርሲሸሩንግ ኣበየናይ ሃገር ከም ዘሎ ኩሉ ልክዕ ክብለኩም ኣይክእልን እየ። ከምቲ ዝፈልጦ ግን ዓዲ ጥልያን ቅድሚ ሕጂ ብናተይ ጉዳይ ሓቲተ ነይረ፣ ኣብ ዓዲ ጥልያን የለን። ኣብ ካልእ ሃገራት ከዓ ንስኻትኩም ንገሩና ኣለኩም ድዩ የብልኩምን? ሬሹትስፈርሲሸሩንግ እንታይ ማለት እዩ? ብጠቕላላ እንድሕር ጸገም ኣለካ፣ እቲኣ ጠበቓ ናትካ ኢንሹረንስ፣ ብናትካ ኢንሹረንስ እያ ትኸፍል። ከምኡ ክትብል ከለኻ ግን ወርሓዊ ከዓ ትኸፍሎ ኣሎ ማለት እዩ። ከምዚ ዕቁብ ማለት እዩ ኢንሹረንስ ብጠቕላላ። እስኻ እንድሕር ከምኡ ኮንትራት ዘይብልካ ዘይትኸፍል ነርካ፣ እሳቶም ጠበቓኻ ክኸፍልዎ ኣይክእሉን እዮም። ከምኡ እንድሕር ሬሹትስፈርሲሸሩንግ ኣለካ ግን ይኸፍሉልካ ማለት እዩ፣ ነቲ ጠበቓ ማለት እዩ። እዚ ከዓኒ ኣብኡ ከማን ሕግታት ኣሎ። ያ ገፊሕ ኣርእስቲ እዩ። ናይ ሰዓት ትኸውን ቪድዮ መዓት ኣገደስቲ ነጥብታት ጠርኒፈ ኣለኹ ኣብ ዩቲዩብ ማለት እዩ። ናይ ሰዓት ኣብዚ ሕጂ ኩሉ መሊሰ ክነግረኩም ስኒ ከቢድ እዩ። ተገዳስነት እንድሕር ኣለኩም ግን እሳ ረኣይዋ። ሓደ ብጠቕላላ ክንብሎ ንኽእል ግን እሳ ክትርእይዋ እንድሕር ዘይደለኹም ኣብዚ ናተይ ባዮ ናይ ቲክቶክ ኣብቲ ፕሮፋይል ናተይ ኣቲኹም ኣብኡ ኣላትኩም ቢኮን ትበሃል ሊንክ ትሪ። ሽዑ እሳ ትጥውቕዋ፣ እቲኣ ቀዳመይቲ ሊንክ ገንዘብ፣ ለቓሕ፣ መሰል፣ ማኪና፣ ገዛ ትብል ኣላ ማለት እዩ። ኣነ ሕጂ ዝቑ ኢለ ነጥብታት እንድየ ጽሒፈ፣ ብዙሕ ዝተፈላለየ ፕሮዳክት ስለ ዘለዋ እቲኣ ሊንክ እንታይ ከም ዝብላ ስለ ዝጠፍኣኒ ቃላት ጥራይ ጽሒፈላ ኣለኹ። ኣብኣ ኣቲኹም፣ ኣብኣ ትኣትዉ ምስ ሽዑኡ፣ ኣብኣ ምስ ኣተኹም ሽዑኡ ናይ ኤሌክትሪክ ኣለኩም፣ ናይ ጋዝ፣ ናይ ኢንተርኔት፣ ናይ ማኪና ኢንሹረንስ ኣለኩም፣ ናይ ክረዲት፣ ክረዲት እንድሕር ኣድልይኩም ለቓሕ ማለት እዩ፣ ወይ ለቓሕ እንድሕር ኣለኩም ኣብዚ ሕጂ ወይ ኣብዚ ቀረባ ግዜ ዝዓጸኹሞ፣ ክተወዳድርዎ ትኽእሉ ትወለድ ማለት እዩ። ናይ ኮንትራት፣ ከምኡ ከዓኒ መዓት ካልእ ሊንክ ኣሎ። እንድሕር ታገስ ገልድ ክትከፍቱ ደሊኹም፣ በቃ በብሓደ ረኣይዎ። ኩሉ ብጀርመን እዩ፣ እቲኦም ጀርመን ዘለኹም ማለት እዩ። ኣገዳሲ ግን እዚኣ ቀንዲ ግን ሕጂ እንታይ እያ? ሬሹትስፈርሲሸሩንግ፣ ሬሹትስ ትብል ኣላ። ከምዚ ማርቴሎ ዝኣመሰለት ስእሊ ኣላታ። እቲኣ ማርቴሎ እንድሕር ጠዊቕኩማ፣ ከምዚ ናይ ፈራዲ ማርቴሎ ኣብ ኣላትኩም ከም ሲምቦል እሳ ትጥውቕዋ፣ ሽዑኡ ኣብኡ ኣቲኹም ክትፍትሽዎ ትኽእሉ ኣንገቦት ኣለኩም ማለት እዩ። ዝተፈላለየ ናይ ሓንቲ ካምፓኒ ይኮነን እዚ። እቲ ዝበለጸ ዋጋ ንዓኻ ክህቡኻ ዝኽእሉ። ኣብቲ ዋጋ ከዓ እንታይ እዩ ወሳኒ? ክነግረኩም መሊሰ ኣብዚ ሓጺር ኣየናይ ሕግታት ኢኻ ክትሽፍኖ ትደሊ? በርከት ዝተፈላለየ ሕጊ እዩ ዘሎ። ኮንትራክት ሎ፣ ፈትራግስሬሽት ይበሃል። ናይ ውዕል ስምምዓት እንድሕር ክትዓጽዎ ደሊኻ፣ ናይ ስራሕ፣ ኣርባይትስሬሽት፣ ሚትሬሽት፣ ናይ ገዛ ክራይ ሕግታት፣ ዝተፈላለየ ሕግታት እዩ ዘሎ። ሕጂ ፈርኬርስሬሽት ናይ ማኪና፣ እንድሕር ኡንፋል ወይ ሓደጋ ጌርካ ፈርኬርስሬሽት ይበሃል። ሕጂ ብጠቕላላ ክንብሎ ንኽእል ኣብኡ ዝተፈላለየ እሱ እንድሕር ጠዊቕካ ሽዑ እቲ ዋጋ ከዓ ይቀያየር። ናትካ ዕድመ ከማን ወሳኒ እዩ። በቲ ዕድመ ናትካ እሱ ከምኡ እኳ ይብሉኻን እዮም፣ ግን ኣብቲ ካልኩሌሽን ይኣትው እዩ። እቲ ዕድሜኻ ከማን ሽዑኡ ክንደይ ከም ትኸፍል ንወርሒ ይነግሩኻ ማለት እዩ ብሓጺሩ። እዚ ሕጂ ከም ክትፍትሽዎ ማለት እዩ። ቅድም እሞኒ እንድሕር ግን መኣስ እዩ ኸ ዘድልየና? እቲ ጸገም ብዙሕ ግዜ ኣብ ኣሕዋትና ዘስተብሃልኩሉ ኣፍልጦ የብሎም። መኣስ እዩ ንዚ ኩሉ ሰብ ድዩ ዘድልዮ? ናይ ንኩሉ ሰብ ናይ ግድን የድልዮ በሃሊት ኣይኮንኩን ኣነ። ካልኦት ጀርመናውያን እወ ኩሉ ሰብ ናይ ግድን የድልዮ ይብሉኻ እዮም። ናይ ንመግብኻ እኹል እንድሕር ዘይብልካ ሬስሹትስፈርሲሸሩን ክትገብር ከማን ስኒ ከቢድ እዩ። ሓቂ ሓይሽ ኣየድልየካን እዩ ከዓኒ። ኣብዚ ከዓ እቲ ቪድዮ ገሊፁ ኣለኹ። መዓስ እዩ፣ ንመን እያ እዚኣ ቀንዲ ኣነ ዝብላ? ቀዳማይ ነገር እቲኦም ድሮ ሬስሹትስፈርሲሸሩን ዘለኩም ሓደ። ካልኣይ ነገር ከዓኒ፣ ሬስሹትስፈርሲሸሩን እባ ክንብል ከለና ኣብዚኣ ኩሉ ግዜ ከዓ ናይ እንድሕር ናትካ ቢዝነስ ኣለካ፣ ካልእ ኣሎ፣ እንድሕር ውልቂ ሰብ፣ ፕራይቬት ሰብ ኮንካ ከዓ ፍልልይ ኣሎ። ከምኡ ከዓ ግን እቲ ኣብ ቪድዮ ረኣይዋ፣ ኣብዚ ብዙሕ ነጥብታት ክብለኩም ከኣልኩ እንዶ፣ ግን እቲ ኣብ ቪድዮ ናይ ሰዓት ረኣይዋ፣ ኣብኡ ፅቡቅ ገይረ ኩሉ ጠርኒፈ ኣለኹ። ኣብኡ ኸማን ተጠንቀቁ ኢኹም። ቢዝነስ ኣለኒ እሞን እዚስ ንቢዝነስ ናተይ ኢልኩም ጥራይ ዘይኮነስ ክትፍትሽዎ ኣለኩም። ናይ ቢዝነስ ክትሰርሕ ድያ እቲ ኣሳትኩም ዝወሰድኩም ኣብዚኣ? ኦኬ። ሕጂ እዚ ግን ንመን እዩ? እቲኦም ድሮ ዘለኩም፣ ንኣብነት ገሊኦም ይፈልጥ እየ፣ ብዙሕ እዮም ዝኸፍሉ፣ ካብቲ ዝግብኦም ንላዕሊ እዮም ዝኸፍሉ። ካብኡ ዝሓስር ኣሎ ድዩ ኢልካ ክትርኢ ትኽእል ኢኻ። ሓደ ብርከ ድሮ ኣለካ፣ ፈሊጥካ ኣቲኻዮ ኣለኻ፣ ስለ ዘድልየካ ከምቲ ንዓይ ዝርዳእኒ መርሚርካዮ ኣለኻ። እንድሕር ርግፀኛ ዘይኮንካ ከዓኒ የድልየኒ ድዩ ኣየድልየኒ፣ እቲ ኣብ ቪድዮ ናተይ ረኣያ እሞ ክትድምስሶ ከማን ትኽእል ኢኻ፣ እቲ ናትካ ዘለካ። ተረዲእኹምኒ? ወይ ድማ ኖ፣ ኖ፣ ኣነስ ይፈልጥ እየ፣ ናይ ግድን የድልየኒ እዩ እንድሕር ትብል ኮንካ ከዓ ምዚ ናተይ ዋጋ ኣወዳድሮ። ያ? ወይ ድማ እቲኦም ስራሕ ዘለኩም እወ፣ ብዙሕ ግዜ እቲኦም ስራሕ ዘለዎም ብሕልፊ ዓቢ ካምፓኒ እንድሕር ኮይኖም፣ እንታይ እዮም ዝገብሩኻ? በዚኦም ገቨርክሻፍትን፣ ኣርባይትስገቨርክሻፍትን ዝበሃሉ ኣለዉ። ኣርባይትኔማ ገቨርክሻፍትን በብዓይነቱ ሽም እዩ ዘለዎ። ኣብኡ ከማን፣ እንድሕር ዘይትፈልጥዎ ኮይንኩም፣ እዚኦም ዝከላኸሉልካ ወይ ድማ ዝያዳ ደሞዝ ዝካትዑልካ ከምዚ ማሕበር እዮም፣ ገቨርክሻፍትን፣ ያ፣ ሌበር ዩኒየን ይበሃል ከዓ ብእንግሊዝ፣ ሌበር ዩኒየን። እሳቶም ከዓ መን እዮም፣ እንታይ እዮም፣ ከመይ እዩ ኣብ ጀርመን ከዓ ኩሉ ኣብ ካልእ ቪድዮ ገሊፀዮ ኣለኹ። እሱ ከማን እንድሕር ተገዳስነት ኣለኩም፣ እንታይ ፋንክሽን እዩ ዘለዎም፣ እንታይ ዓይነት ሓይሊ ኸ ኣለዎም፣ ብዙሕ ነገር ኣብኡ ከማን ካልእ ቪድዮታት ኣለኩም። ናይዚ እግባይ ዝብልዎ ዝነበሩ ሽትራይክ ዝነበረ ኣብ ከምኡታት ቪድዮ ገሊፀዮ ኣለኹ። ኣብቲኣ እሳ ከማን ናይ ሰዓት እያ እቲኣ ሓንቲ ቪድዮ ኣብኡ እሱ ረኣይዎ እንድሕር ተገዳስነት ኣለኩም። በዓል እሳቶም ከዓኒ ቀልጢፎም ንዓኻ እንታይ እዮም ዝገብሩኻ? ብሕልፊ ሓድሽ እንድሕር ኮንካ ኣብ ሓደ ካምፓኒ ንዓ ምሳና እተው እሞ ኣብዚ ናትና ማሕበር እንድሕር ገለ ጸገም ኣለካ ኣብ ስራሕኻ ንሕና ኢና ክንካትዓልካ እዮም ዝብሉኻ። ኦኬ፣ ከምኡ ድዩ ኣይከምኡን ከዓኒ ናትኩም ተመክሮ ኣብዚ ሕተጉልና እሞ ኣነ ናተይ ተመክሮ ግን፣ ኣይገድሶምኒ ብዙሕ። ሓቂ ሓይሽ ብሕልፊ ናይ ሓደ ሰብ ናይ ውልቂ ሰብ እንድሕር ኮይኑ ኣብ ምንታይ እዮም ንፉዓት እሳቶም? ከምዚ ዝረኣናዮ ናይዚአን ባቡር ዝዝውራ ናይ ኩሉ ሰብ እቲ ደሞዝ ክካትዑ ከለዉ ኦኬ ንፉዓት እዮም ሓቂ ሓይሽ። ኣብ ከምዚ ናይ ሓደ ውልቂ ሰብ ንዓኻ ኢሎም ክካትዑልካ ገለ ግን እንድዒ ኣይረኣኹን። ኣነ ክሳብ ሕጂ ኣብ ኣሕዋትና፣ ከማን ግልብጥሽ የርኤ ንናቶም መሰል፣ ክስታይ ማለትኒ፣ ዘይካትዑ ወይ ድማኒ ዘበላሽውሎም፣ ጽቡቅ ገይሮም ከማን ኣየማኽርዎም እዮም ናይ ብሓቂ ሽግር እንድሕር ኣለካ። ስለዚ እሳቶም ሓቂ ሓይሽ ከምዚ ከዓ ፍልልይ ይገብሩ ኾኑ። ኣነ ዝረኣኽዎ እየ ዝብለኩም ብናተይ ተመክሮ እምበር ኩላቶም ከምኡ እዮም ክብል ከማን ኣይክእልኒ፣ ኣይፈልጦምን እየ ኩላቶም። በቲኦም ሓበሻን ዝሓተቱኒ ንዓይ ግን ጌጋ ሓበሬታታት ከም ዝሃብዎም ናይቲ ሕጊ ድዩ ናይ ናቶም መሰል ድዩ ገለ ገሪምኒ ኣይተረዳእንን። ግን ከምዚኣ ዝብለኩም ዘለኹ ተመክሮታት እዚ። ስለዚ ናትኩም ጥዑያት ይኾኑ ወይ ካልኦት ጥዑያት ከዓ ይህልዉ። ስለዚ ኣነ ከምዚ እንታይ እየ ዘማኽረኩም? ካብኦም ውፁ ዝበለፀ ኣብ ናትኩም ቦታ በቲ ናተይ ተመክሮ ማለት እዩ። ኣብ ናትኩም ቦታ እንታይ ምስ ገበርኩ ካልእ፣ ብዘይ ናቶም ምስ ረኣኹ ስለምንታይ ሓደ እቲ ዝረኣኽዎ ክሳብ ሕጂ ዘሐጉስ ነገር ኣይኮነን። ሓደ ካልኣይ ነገር ከዓኒ፣ ክቡር እዩ ናቶም፣ ብጣዕሚ ክቡር እዩ። ሳልሳይ ነገር ከዓኒ ከባቢ 25 ክሳብ 30 ገለን እንድዮም ዘኽፍሉኻ። ከምኡ ክንድዚ እንዳኽፈሉኻ ናይቲ ስራሕኻ ሕጊ ጥራይ እዩ ዘሽፍን። ናይ ገዛኻ ኣይሽፍን፣ ናይ ፈትራክስ ረሽት ኣይሽፍን፣ ፈኪያስ ረሽት ኣይሽፍን፣ ሚት ረሽት ኣይሽፍን፣ በቃ ኣባይትስ ረሽት ጥራይ እዩ ዝሽፍን። እቲ ሕጊ ናይ ስራሕኻ ጥራይ እዩ ዝሽፍን። ስለዚ ኣነ እንታይ ምስ በልኩኹም፣ እቲ ኩንትራት እንድሕር ምስኦም ኣለኩም፣ ካብኦም ወፂኹም ክትፍትሽዎ ኣለኩም። ክልተ ኩንትራት ከዓ ከይትገብሩ መዓስ ኢኻ ክትወፅእ ትኽእል? መብዛሕትኡ ግዜ ኣብ ፈፍርቂ ዓመት ገሌኻ ክትወፅእ ትኽእል፣ ግን ረኣይዎ ቀልጢፍካ ከማን ክትወፅእ ትኽእል ትኸውን። ኣብ ውሽጢ ወርሒ፣ እዚ ከማን ፍልልያት ኣሎ። እዚ ካብ ርሑቅ ክብለኩም ግን ከቢድ እዩ። ኣብኡ ክትረኽብዎ ትኽእሉ ኢኹም። ኣነ ብዝቕልጡፍ ክወፅእ ደልየ መዓስ እዩ እቲ ዕለት ንገሩኒ ትብሎም። ኣብቲ ኮንትራት ከዓ ክትፍትሾ ትኽእል ኢኻ። ካብኦም ወፂኻ ሽዑኡ ናብ ሓድሽ ክትቅይር ትኽእል ኢኻ። እዚ በዚ ሊንክ ዝሰደድኩልካ ክትፍትሾ ትኽእል ኢኻ። ስለዚ ብቐሊሉ ነዚኦም ሰባት ናይ ግድን፣ ብቐሊሉ እዚ ዝበለፀ ኮንትራት ክትረኽቡ ፈትኑ ክብለኩም ይደሊ። እቲኦም ካልኦት ክሳብ ሕጂ ወላ ሓደ ዘይብልኩም ከዓኒ የድልየኩም ድዩ ኣየድልየኩምን? እቲኣ ናይ ሰዓት ቪድዮ እንተትርእይዋ ፅቡቕ ነይሩ። ከም መወዳእታ ሓበሬታ፣ መወዳእታ ክብለኩም ዝደሊ ከዓኒ እንተ ሕቶ ኣለኩም እዚኢታት ከዓኒ ናይ ከምኡ ጥራይ ላይፍ ክኣቱ፣ ናይ ከምኡ ሕቶ ኣብዚ ኮመንት ሕደጉለይ። ሽዑኡ ኣብ ላይፍ ከዓኒ በብሓደ ክምልሰልኩም። በብሓደ ማለት ስኒ ከምዚ፣ እቲ ሕቶ ግን ጭቡጥ ክኸውን ኣለዎ። ማለት ስ እንድሕር ኣብቲ ቪድዮ ዘየለ ነጥቢ ንዓኻ ግን ከም ሕቶ ዝመጻካ፣ ኣነ ሽዑ ክምልሰልካ ፀገም የብለይን። ወይ ድማ እዚ ሊንክ ዝሰደድክዎ እንድሕር ኣፍልጦ ዘይብልካ እንታይ ክመልእ ኣለኒ፣ ከመይ ክገብሮ ኣለኒ እንድሕር ትብል ኮይንካ ናትካ ኬስ፣ ኣብ ላይፍ ሽዑኡ ክስታይ ክንገብር ንኽእል፣ እዚ ክንፍትሾ ንኽእል ማለት እዩ። And፣ ሽዑ ከዓኒ ዝያዳ ሓበሬታ እንድሕር ኣድልየካ ከዓኒ፣ ያ ከም ንኣብነት፣ ሓደ ክልተ ሰለስተ ኣርባዕተ ክስታይ ክንገብር ንኽእል ኢና። እቲ ናትካ በርኪ ቀሊል እንድዩ፣ እንድሕር እቲ ቋንቋ ግን ዘይትኽእሎ ኮይንካ ከሸግረካ ክእል እዩ። ግን ወላ ሓደ ዘሰክፍ የብሉን። እዚ ሊንክ ኩሉ ዝሰደልኩም ከዓኒ ኣነ ስቕ ኢለ ኣይኮንኩን ኣብዚ ዝልጥፎ፣ ነናቱ ቪድዮ ኣለዎ። መብዛሕትኡ እቲአን ኣገደስቲ ዝብለን ብሕልፊ ኣርእስቲ ብዙሕ እንድዩ። ናይ ታክስ ገልድ ኣለኩም፣ ናይ ሞባይል ኮንትራት ኣለኩም፣ እንታይ ክትገብር ኣለካ፣ መዓስ ኢኻ ትቕይር፣ ብዙሕ ነገር በቃ መዓት ቪድዮ እዩ ዘለኒ። ስለዚ እቲ ቪድዮ ክትርእይዎ ቅድም ከዓ ይሕብረኩም ኩሉ ግዜ። ስለዚ፣ ወይ ለቃሕ ከማን ናይ ለቃሕ መዓት ቪድዮታት ኣለኒ። መዓስ ክትጥንቅቕ ኣለካ፣ መዓስ ኢኻ ዝያዳ ወለድ ትኸፍል። እንድሕር ሕጂ ንኣብነት ለቃሕ ናይ ቀደም ኣለካ ከማን ክትቅይር ትኽእል ኢኻ። By the way፣ ክቡር እንድሕር ኮይኑ እቲ ወለድ ዘኽፍሉኻ ዘለዉ ክትቅይር ትኽእል ኢኻ። ግን ከምዚኢታት እኳ ዘሎ ኣይመስለንን። ስለምንታይ እንድሕር ኢልኩም እዚ ወለድ ብጠቕላላ ሕጂ እዩ ናብ ላዕሊ ዝኸይድ ዘሎ እምበር ቅድሚ ቁሩብ ዓመታት፣ ቅድሚ ቁሩብ ኣዋርሕ ከማን ክትብሎ ትኽእል ኢኻ ዳርጋ። ቅድሚ ዓሚ ሕጂ ማራ ሕሱር እዩ ነይሩ። ካብ ዓሚ እዩ፣ ጀሚሩ ናብ ላዕሊ ክኸይድ። ስለዚ እቲ ወለድ ናይ ቀደም እንድሕር ኮይኑ እቲ ለቃሕ ዘለካ መብዛሕትኡ ግዜ ይሓስር። ግን ኣብ ከምኡ ከማን ኣይፍለጥን እዩ። ብሽም እቲ ሕብሪ ድዩ ኣፍልጦ እንድሕር ዘይብልካ ተረዲእዎም ከዓ መብዛሕትኡ ግዜ ዋጋ ይውስኽዎ እዮም። እዚ ከዓ ኣብ ኩሉ እዩ። ኣብ ዝኾነ ዓዲ እንድሕር ኣፍልጦ እቲ፣ ዘይብልካ ፈሊጡ ብዙሓት ትካላት፣ ያ፣ የብዝሕዎ እዮም እቲ ዋጋ ብጠቕላላ። እዚ ተመክሮ ከማን ይህልወኩም እዩ ንገሊኦም። ኣብ ክንደይ ሓበሻ ሪኤ ኣለኹ ማለት እዩ ኣነ። ስለዚ ኩሉ ግዜ ኮንትራት ክንገብር ከለና፣ ምስ ኣፍልጦና ክኸውን ከዓ ኣለዎ። ብኸምኡ ከዓ እቲ ቪድዮታት ኣለኩም ኣብኡ። And ያ በቃ ዝኾነ ሕቶ እንድሕር ኣለኩም ኣብኡ ሕደግዎ እሞ ሓደ መዓልቲ ላይፍ ክኣቱ ናይ ሬሹትስፈርሲሸሩንግ ጥራይ። ግን በጃኹም ኣሕዋተይ ንሓደ ኣርእስቲ ሒዘ እንድሕር ኣትየ፣ ኖ፣ ኖ፣ ንዓይስ ናይ ወረቐት እዩ ሕቶ ዘለና ኣይትበሉኒ። እዚኣ ከዓ መሊሰ ክብለኩም። እዚ ላይፍ ብዝተፈላለየ ምኽንያት እንደ ጸሊአዮ፣ ሓደ ምኽንያት ከዓኒ ሓደ ኣርእስቲ ሒዘ ክኣቱ ከለኹ ካልእ ሕቶታት ትሓቱኒ። ከምኡ ከዓ ኣይከውን እዩ። እቲ ግዜ ነቲ ሓደ ኣርእስቲ ክጥቀመሉ። ሽዑ ሕንፍሽፍሽ ጥራይ እዩ። እስኻትኩም ኣይሕጉሳት፣ ኣነ ኣይሕጉስቲ። እቲ ሰብ ነቲ ኣርእስቲ ክሰምዕ ዝመፀ ከማን ኣይሕጉስ። ኩላትካ በቃ ዘይመደብካ ጌርካ ኢኻ ትወፅእ። እዚ ሓደ ዓብ ነጥቢኡ እቲ ላይፍ ምፅልአይ ካልእ ምኽንያታት ከዓ ኣለዎ። ግን፣ እንድሕር እዚኣ ናይ ሬሹት ኦኬ የድልየና እዩ ትብሉ ኮይንኩም፣ ያ ሽዑ ክንሪኦ ኢና መዓስ ከም ንገብሮ፣ ላይፍ ክኣቱ ማለት እዩ። ብዚ ዝኾነ ግዜ፣ ብዝቐረበ ግዜ፣ ክፍትን ማለት እዩ። ኦኬ፣ thank you። ክሕግዘኩም እዚ ተስፋ ይገብር። ኣብ ዩቲዩብ ክሰቕላ እየ እዚኣ። ኣብ ዩቲዩብ ምስ ሰቐልክዋ ከዓኒ ኣብ ታሕቲ እቲ ኣብ ቪድዮ ናይ ሬሹት ክልጥፋ ክፍትን እየ። ኦኬ፣ እቲ፣ ቢኮን ሊንክ ትሪ ከማን ምስኡ ክልጥፎ እየ። ኩሉ ፈትሽዎ እሞኒ ሽዑኡ እንድሕር ሕቶ ኣለኩም ከዓ ኣብ ዩቲዩብ፣ und ኣብ ቲክቶክ ኣብ ክልቲኡ ሕደጉለይ። ይቐኒየለይ። ሰሰናይትም ነርኩም። ባይ። ክጠቕሙ።